ኣየ፣ ምስ ቆልዓ ሽረ፣ ምስ ቆልዓ ሽረ። ብፍላይ እዞም ሽረ፣ ሕሰቦ። ወይለከ ናባይ መፁ። ብፍላይ ንኤርትራዊ። ንስኻ በበይኻ ትወፅእ፣ ኤምባሲ ከመይ ጌርካ ተፍቅድ፣ ፍቓዳት ናይ ሓደ ሓደ ነገራት ሲ ቦቢልካ ኢኻ ትውድእ። ተዛረብ። ኣታ እሞ ንሕና ጓልና ኣይንገብርን ኢና፣ ዓኸ፣ ንሕና ሲ ንውላድና ኣይንቐትልን ኢና። ካልእ ዲኻ ክትዛረበን ደሊኻ? ኣታ በዓለገ ህዝቢ! እዘን ኣብ ካምባላ ድየን ገለ ዝተዛረባ ተጋሩ ርኢኻየን? እዚ ዝተዋፀ ሰልሲ ንብርጌድ ንሓመዱ ኣብ ካምባላ ደሎ ምሽ ኢለን ተዛሪበን? ጌርና ንምባልሲ ኣይኮነን። ንኣብነት ብርጌድ ንሓመዱ ዝገበሮስ ኣይትምልሰሉን ኢኻ። ኦንሊ ሪስፔክት እዩ፣ በቃ፣ ዚስ ክብሪ እዩ። በተለይ መብዛሕትኦም ሕጂ እቶም ደለይቲ ፍትሒ ህዝቢ ትግራይ ክፃረፉ እዮም ዝውዕሉ። ተፈታዊ ቶክ ሾው ዝብል ኣምቡላንስ ኣብ ዝሓፅር ግዜ። እቲ ብሽም ህዝቢ ትግራይ ዝኣከብኩሞ ገንዘብ ኣምቡላንስ ገዚእኹም ኣበይ ከም ዘቐመጥኩሞ እንድዒ። ገንዘብና ምለስዎ ዝብል ኣብ ላይቭ ኣብ ምንታይ ከይዱ እዩ ዝገብር ማለት እዩ? ኣስመራ ኮይኑ። ትግራይ ትዕወት፣ ትግራይ ትዕወት ዝብል ብምሉኡ ወለዶ ዘለዎ ገሊኣ። ወይ ዳ ኣይሰምዑን ኢኹም እምበር ተጋሩስ ኣሕዋትና እዮም ኢልና ኣፍና መልሓስና ደም ወፂኡ። ኣብ ማእኸል ኣደመን ክትእሰር፣ ኣደመን ክትፃወት። ኣብ ቤተክርስትያን እምኒ እንዳደርባና ዲና ሃገር ከም ሃገር ተኺልናዮ? ኣብ ዓድና እዩ ሰላም ዘሎ። ኣብ ኣፍሪቃ ሙሉእ ኸነ ኣብ ኤርትራ፣ እታ ኤርትራ ትበሃል ሃገር ንሳ ጥራሕ ሰላም ዘላ። ንህዝቡ ደሓሊ፣ ንህዝቡ ደፍቅር ኢኻ ጅግና ትብሎ እምበር፣ ሰባት ድቐትል፣ ሰባት ድዕምፅ ጨካን ርጉም ይበሃል ማለት እዩ። ሰላም ሰላም ኣሕዋት። ሰላም ጥዕና ሃበለይ። ከመይ ኣለኹም? ከመይ ትቐንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እንሆ ሎማዓንቲ እውን በቲ ልሙድ ብሓድሽ ቪድዮ ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ሸረ ፈለው ስለ ትብሉን ናብ ካልኦት ስለ ተባጽሑ ነዚ ቻነል እዚ ኣዝየ ኣዝየ ደመስግን። ሓደሽትን ዝኾንኩም ከኣ ሳብስክራይብ ግበርዋ ኢኹም ነዛ ቻነል ኣሕዋት ክብለኩም እየ ዝደሊ። ነባራት ዝኾንኩም ኩሉ ግዜ ደስ ዝብሉ ርእይቶታትን ሃነጽቲ ኮሜንታትን ትገድፉለይ እንዲኹም። ሕልፍ እንዳበልኩ ክምልስ እየ። ኣሸንዳ ናትኩም ስለ ዘይኮነ ኣባላሽኹሞ ዝብለኒ ዘሎ KI ቪድዮ ሓወይ ማለት እዩ። ኪብሮም ሓወይ፣ ሓቂ ድዩ? ብኸመይ እዩ ናትና ምዃኑ ዘይምዃኑ እንተተባላሹ ተባላሹ እዩ እዩ ዝበሃል። ክንድኡ ዝኣክል ከኣ እኮ ዝጋነን ነገር ኣይኮነን ማለት እዩ። ተባላሹ ኢነሰንስ ብዙሕ ካብቲ ባህሊ ወፃእ ዝኾኑ ነገራት ትገብሩ ኣለኹም ኢልና ኢና ንእርሞም ዘለና፣ መእረምታ ንህብ ኣለና እምበር፣ ፍጹማዊ ትሕዝትኡ ለቂቑ ገለ ዝተፈላለዩ ስራሕቲ ከኣ ይስርሑሉ ኣለዉ። ካብታ ኣሸንዳ ዝነበረሲ ካብኡ ንላዕሊስ ይስራሕ ኣሎ ማለትና ከኣ እኮ ኣይኮነን ማለት እየ። ስለዚ፣ ብኸመይ ከም ዝተረዳእካዮ I don't know ኣይፈለጥኩን፣ ግን፣ ሓሳብካ ተቐቢለዮ ኣለኹ እየ። ጨነቕና እኮ እቱም ሰባት እዩ። ስሩ እባ፣ እንታይ ኢና ንገብሮ? ንቐጽል። ብዝኾነ ናብ ናይ ሎማዓንቲ ቪድዮ ክንሰግር ኢና። ክቡራትን ፍትዋትን፣ እስኪ ቢኒ ወዲ ዓጋመ ዝብል ዘሎን ምስዛ ሓፍትና ክልቲኦም ዕላል ጀሚሮም ኣለዉ ኣብ ላይቭ። እንታይ እንታይ እዮም ክጫወቱ? ንቐጽል እስኪ። ተዛረብ። ኣታ እሞ ንሕና ጓልና ኣይንገብርን ኢና፣ ዓኸ፣ ንሕና ሲ ንውላድና ኣይንቐትልን ኢና። ካልእ ዲኻ ክትዛረበን ደሊኻ? ኣነ ሊሚት ገብሮ። ኣነ ብዙሓት ነገር እንዲያም ዓቂበ እየ ዘለኹ። ኣውፅአተይክን ከቢድ እዩ። ሕጂ እንዳተኸባበርና ሓሳብ ከባቢ። ዋ፣ እንታይ 10 ግዜ ሱዳናዊ፣ ሱዳናዊ ድብል ረኺብካ ነይሩ ድዩ ሱዳናዊ ንዓኻ? ሱዳናዊ ኣነ የበልኩኹን ኣነ። ረሻይዳን ዓንዲርን እየ ዘለኹ። ረሻይዳ ረኺብካ ነይሩ ድዩ ስግሮ ዶ ክትመጽእ ከለኻ? ኣንዳ ወዲ ዓጋመ እንዲ ወዲ ስዋጋድስ። እስኻስ ምስኦም እንዲኻ መጺኻ? ቤን ጌርካ ዲኻ መጺኻ? እንታይ ክኒ? እስኻ ብሕዋተይ ዝመጽዎ ጌርካ ዲኹም ካል መጺኻ? ኣነ ዝመጸኹ ባዕለይ ዝፈልጦ። ማንም እስኻ ዳ ገንዘብ ስኢንካ ጨፈፍ እንዳበልካ ጢስካ ገፊሕካ ከማን ኣብ ሊብያ ኣበይ ናብካ ሽሙ ርኢኽኒ? ኣበይ ርኢኽኒ? ኤርትራውያን እንዳዋጸልኩም ዝመጻእኩም ኣበይ ትበዝሑ። ርኢኽኒ? ኤርትራውያን ኣበይ ርኢኽኒ? እንዳዋጸልኩም። ሓሶት፣ ጸለመ። እስኻ ሽቓቕ እንዳሓጸብካ ሓማም ተረዲእካ? ኣይትፈልጥንን። 10 ዓመት፣ 8 ዓመት ምስ ገበርኩም ኣብ ሱዳን ኢኹም ትመጹ። ንስኹም ጨፈፍ ድፋጫኹም ሰቲኹም ክነግረካ። ክልተ ዘይበሰሉ ሰባት እንትካትዑ እንተለዉ ምርኣይ ብጣዕሚ መሸገሪ እዩ። ምኽንያቱ ነቲ ዘረባ ብኸመይ ጌርካ ክትገንሖ ከም ዘለካ እውን ምፍላጥ ኣብዎም እዩ ዘሎ ማለት እዩ። ብዝኾነ ናይ ምትህልላኽ ዶ ገይሮም ሓቀይ ዶ መወዳእትኡ? ነቲ ሽግርሲ ሽግር ሽግር እንድዩ፣ ግን ናይ መን ይጽብቕ ማለት እዩ። እቲ ሽግርስ ናይ መን ይጽብቕ? ናትካ ዶ ይጽብቕስ ናተይ? ስደትስ ስደት እዩ፣ ግን ንስኻ ዶ ብጽቡቕ መንገዲ ተሰዲድካስ ዋላ ኣነ? ኤይ፣ ኧረ እዛ ሓበሻ፣ ምድሪ ሓበሻ ይመቸኹም። ብጣዕሚ፣ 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 ብጣዕሚ ኢኹም ትድነቑ ዝግባኣኩም እየ ዝብለኩም ኣነ ብወገነይ ማለት እዩ። ነዚ ኸኣ እየ ዘድንቐኩም። ዋው ደሞ ክንብል ኣብዚኣ ዋው ኢልና እንታይ ክነምጽእ? ቀጽል እስከ ኣብዚ ዘለኹም መናእሰይ እስኪ ዳሕና ዕላል ትዕለሉ ንሰምዖም ነዚኦም ከኣ። ሓሳድ ምዃኖም እንታይ ፈሊጦም ንሶም? ብፍላይ እዞም ሽረ፣ ሕሰቦ። ወይለከ ናባይ መጹ። ብፍላይ ንኤርትራዊ። ሕጂ እዞም ደቂ ሽረስ፣ ብፍላይ እዞም ደቂ ሽረስ ረስሓት እዮም ይብል ሓደ ፊሊ ዝበሃል ወዲ ሽረ ኣውጊዕዎ ማለት እዩ። ረእይዎ፣ ረእይዎ፣ ናብኡ ኢና ዝበልና ሃስ ጀነራላይዜሽን። በዓል እዚኦም ህፃውንቲ እዮም። በቃ ግደፍዎም፣ ሕልፍ በልዎም፣ ሸለል በልዎም። ኣነ ዓቢ፣ ኣነ ዓቢ ኢሉ ቆልዓሲ ነተቦስ ኣነ ዓቢ ኣቦይ ጥንቅቕ እያ ከምህሮ ማለት እዩ። ህዝቢ ሽረ ብጉዳይ ኤርትራውያን እንድሕር ደኣ ከይድካ ክልተ መዓስከራት ኣብ ከባቢ ሽረ እዮም ዝርከቡ። ሆስፒታል፣ ሕክምና፣ ገዛ ክራይ ብምሉኡ ዳርጋ መብዛሕትኡ ካብቲ ስደትን ምስቲ ስደት ተተሓሒዙ ከዓ ዝኾነ ፀገሙ ዝፈትሕ ማለት እዩ። ናይ ኣራ ሰሜን ከባብታት ኤርትራ ዝርከቡ ማለት እዩ። ናይ ሰሜን ኤርትራ ጉዳይ ዝበሃሉ ሲ ኣብኡ እዮም ዘለዉ ማለት እዩ። ኩሉ ንስኻ በበኢኻ ትወፅእ፣ ኤምባሲ ከመይ ጌርካ ትፍቅድ፣ ፍቓዳት ናይ ሓደ ሓደ ነገራት ሲ ቦቢልካ ኢኻ ትውድእ። ስለዚ እዚ ኩሉ ነገር ዝነበረ ማሕበረ መሰረታዊ ናይ ኢንፍራስትራክቸር ወይ ከዓ ትሕተ ቅርፂ ዝበሃሉ ነገራት ብምልኦም ዝገበረልኩም ህዝቢ ሲ ብፍላይ ብርጌድ ንሓመዱ ደላይ ፍትሒ ድበሃል ኣብዚ 3 ዓመት ዝገበሮ ውፅኢት ብገንዘብ ገለ ግደፎሞ። እዘን ኣብ ካምባላ ድየን ገለ ዝተዛረባ ተጋሩ ርኢኻየን? እዚ ዝተዋፀ ሰልሲ ንብርጌድ ንሓመዱ ኣብ ካምባላ ደሎ ምሽ ኢለን ተዛሪበን። እንታይ ድዮም ገይሮም? ረኣዮም ረሳሓት ምዃኖም በዓል ፊልሞን ኣብ ገዝኦም ከፊቱ ሲ ረኣየን ጋሩ ክንደይ ህዝቢ ኣብ ዓድና እንዳጠመየ ሲ ንብርጌድ ንሓመዱ እንታይ ድየን ከ 200,000 ዶ ዋላ 100 ሽለን ገለ ትበሃል ክንደይ ማለት ድየን? 200 ዶላር ድየን ወላ 2,000 ዶላር እየን እኮ ንክገርመካ። ብርጌድ ንሓመዱ 2,000፣ 200፣ 300 ኣብ ዝበሃል ፀብፃብ ገለ ወይ ከዓ ወዲ መለ እየ ትብል ኣለኻ ማለት እዩ። መለ ኤርትራዊ ዶ ገለ ትብል ብርጌድ ንሓመዱ ከምኡ ስለ ዝገበረ ንሳተን እኮ ነጊረካ በቃ ጌርና ንምባልሲ ኣይኮነን። ንኣብነት ብርጌድ ንሓመዱ ዝገበሮስ ኣይትምልሰሉን ኢኻ። ኦንሊ ሪስፔክት እዩ በቃ፣ ዚስ ክብሪ እዩ። 100 ዶላር ተሃብ፣ 10 ዶላር ተሃብ፣ ሰልጠነ 1,000 ዶላር ስለ ዝሃበ ወይ 40,000 ዶላር ስለ ዝሃበ፣ 40 ሚልዮን ዶላር ስለ ዝሃበ ይኮና ንሕና ሂቡ ኢልና ምሕሳቡ ህዝበ እዮም እዚኦም ክፅገሙ የብሎምን ኢሉ ብምሕሳቡ ሂቡ ኢልና ቀዲምና ማለት እዩ። ክንደይ ሂቡ ዘይፈልጥ ሰብ መዓት ኣሎ። ክንደይ ኢኻ ሂብካ፣ ክንደይ ሂበ ደኣ ልቓሕ እዩ። ከድካ ማይክሮ ፋይናንስ ከድካ ኢኻ ከምዚ ዓይነት ዝወሰድካዮ ሲ ወለድ ክወልድ ምእንታን ስለ ዘለዎን ተመላሲ ናይቲ ገንዘብ ዕዳ ምእንታን ሓራፃ ክትምልስ ሲ ግቡእ ስለ ዝኾነ ኢኻ ተጣልል እምበር ኣወሃህብኡ ትርጉም ኣለዎ። ካብቲ ውህብቶ ንላዕሊ ዝኾነ ሽልማት፣ ዝኾነ ክብሪ ዝግብኦ ነገር ንሕውነት ንፍቕሪ ኢለን እየን እምበር ኣብ ትግራይ ሲ ፅጉም የለን ኢለን ኣይኮናን። 100 ሚልዮን፣ 10 ሚልዮን ዘለዎ ህዝቢ ኣሎ። ካብቲ 10 ሚልዮን ውሽጢ 3 ሚልዮን ከባቢ፣ 4 ሚልዮን ከባቢ ኣብ ፀገም እዩ ዝርከብ። ግደፎሞ ሕጂ ዝኹለ ሽግር ተወሲኾ ቀደም እውን ኣብ ፀገም እዩ ዝርከብ ነይሩ። ግን እንታይ እዩ ዝበሃል መሲሉካ? ድኻ ኣብ ገዛኻ እንዳሃለወ ወፂኻ ኣይትመፁት ዝበሃል ናይ ሓደ ሓደ ሰባት ኣበሃህላ ይኣምነሉ እኳ ተኾንኩ፣ ሓደ ሓደ ግዜ ግን ሕውነት ደኣ ብኸመይ ጌርካ ሓውካ ምዃነይ ክነግር፣ ዋላ ኣነ ፀጊሙኒ እንተሎስ ንዓኻ እውን ክትተሓባበር እየ እንተኢለካስ ብኸምዚ ኢኻ ትርድኦ። ኔጋቲቭ ኣይትኹን። እንታይ እዩ፣ መናእሰይ ዲኹም? መናእሰይ፣ መናእሰይ ሸትቱ እስኪ። እስኪ መንእሰይ እንታይ ክትብል ኢኻ? ኣለካ ድዩ ዘረባ? ኤፍሬም፣ ሕዚ ኣነ ዓደይ እኩል እዩ። ኣብዚ ዓደይ ይብለኩምን ኣነ ትግራዋይ እየ። ዓደይ እዚ ይብለኩም ኣይብልን። ኩሉ ካብ ጫፍ ዳንሻ ጀሚርካ እስካብ ጫፍ ራያ ዓደይን ዓደይን እዩ። ዝበልካ በል፣ ዝበልካ በል ኣብ ኮመንት ከድካ ጸሓፍ ማለት እዩ። ራእሲ ኣሉላ ኣባ ነጋና ራእሲ ሓጎስ ነንባዕሎም ዘባልዕዎም ጸላእቲ እዮም። ሕዚ እውን ነንባዕልና ዘባልዑና ዘለዉ ጸላእቲ እዮም። ካብ ጸላኢ ፈሊና ኣይንርእየኩምን ብዓዲ ትጻረፉ ዘለኹም ሰባት። ጽቡቕ ትሕሽ ንእሽትለይ ንስኻ መእረምታ ሂብካዮም ኣለኻ። ኩሉ ዓደ እዩ፣ ኩሉ ዓውደ እዩ። ሰብ ብፍላይ ሲ ወዲ ቀደም ሲ ኣብቲ ባህሊ ወለድና ወፂኡ ዝነብር ነይሩ። ንሃደን ይወፅእ፣ ንተኹሲ ይወፅእ፣ ናብ ንግዲ ይወፅእ፣ ናብ ስራሕ ማለት እየ። እዚ ኩሉ ነገር ግን ወዲ ሲ ገዛ እምበር ዓዲ የብሉን እዩ ዝበሃል ነይሩ፣ ከም ኣበሃህልኡ ማለት እዩ። ስለዚ ሰብ እቲ ዝነብረሉ ዘሎ መጀመርታ ዓዱ እዩ። ዓደ እያ እዩ ዝብለካ፣ እታ ዝነብረላ ዘሎ መሬት፣ እታ ሰሪሑ ዝበልዓላ። ብፍላይ ከዓ ዓዲ ደቁ ተኾይናስ ዓደ እያ እዩ ዝብላ። ዓዲ ሰበይቱ ዓደ እያ ክብለካ ይኽእል እዩ። ስለዚ ዓደይ ምባል ሲ ካሊእ ትገብርዎ ሰባት ኣለኹም እኮ። ኢዳ ደለይቲ ፍትሒ ተዘይኮይኖም ንዓይ ኣብዚ ሕጂ ሰዓት ዳርጋ ሓደ እዮም ኮይኖም ዘለዉ። ተረዲእካ? ሓደ እዮም። በተለይ መብዛሕትኦም ሕጂ እቶም ደለይቲ ፍትሒ ህዝቢ ትግራይ ክፃረፉ እዮም ዝውዕሉ። ኣብ ኮመንት ይኹን ዋላ ኣብ ላዕሊ ደይቦም፣ ኣቱም ደጋላት ዶ፣ ኣቱም ቆማላት ዶ፣ ኣቱም ሓጊዝናኩም ገለ። ንዓይ 50 ዶላር ወይ 100 ዶላር ሓጊዙ ኣነ ናይ 100,000 ክዛረብ ኣይፈቕደሉን እየ። በርከስ ንሕልኑ ኢሉ ሓጊዝዎ፣ ኣነ ሓግዝ ኣይኮንኩን ኢለዮ። ኣነ ንዓመፅ፣ ኣነ ናይ ሓገዝ ክኸፍት ከለኹ ኤርትራዊ ሓግዘኒ ይብል፣ ኢትዮጵያዊ ሓግዘኒ ይብል፣ ትግራዋይ ሓግዘኒ ይብል። ሕልና ዘለዎ ሰብ መፂኡ እዩ ዝሕግዝ ኣብኣ። ኩሉ ግዜ እውን ይብሎ። ተፈታዊ ቶክ ሾው ዝብል ኣምቡላንስ ኣብ ዝሓፅር ግዜ ክትርእዩ ኢኹም። ብቪድዮ ክመፅእ እዩ። 10,000 ዶላር ሰዲድና ኣለና ማለት እዩ ብሽም ተፈታዊ ቶክ ሾው። ተፈታዊ ቶክ ሾው ማለት እዩ። ብቀዳማይ ጆሲ ስቱዲዮ ሰልጠነ እዚኣቶም ሲ ገለ ንግበር እስኪ ጎፋንሚ ንኽፈት ኢሉኒ ሓሲበ። እዛ ኣምቡላንስና ድማ ክሳብ ሕጂ ናብ ዓድና ናብ ትግራይ ኣይኣተወትን ዘላ። መዓስ ከም ትኣቱ ኣይፈለጥናን ዘለና። ስለዚ ገንዘብና ምለስዎ። እቲ ብሽም ህዝቢ ትግራይ ዝኣከብኩሞ ገንዘብ ኣምቡላንስ ገዚእኹም ኣበይ ከም ዘቐመጥኩሞ እንድዒ። ሕጂ ህወሓት ናብ ክልተ ድያ ናብ ሰለስተ ተጋማሚዓ ኣላ። ንመን ኢኹም ክትህብዎ እቲ ኣምቡላንስ? ጸጊሙኩም ድዩ ኮይኑ? ዓመትን ገለን ሓሊፍዎ። ንስኻትኩም ሕጂ ህዝቢ ትግራይ ሰላም ረኺቡ ዝሕመኩም ዘሎ። ገንዘብና ምለስዎ ዝብል ኣብ ላይቭ ምንታይ ከይዱ እዩ ዝገብር ማለት እዩ? ኣስመራ ኮይኑ። ኣበይ ኮይኑ እቲ ገንዘብና ኢሉ ዝፅውዕ ዘሎ? ንትግራይ ማለት እዩ። ኣይ ሓቅኻ ኢኻ ንስኻ፣ ሕጂ ኣነ ተረዲኤካ ኣለኹ እየ ናቲ። ማለትስ ክልቲኡስ ሓደ እዩ ምባልካ እንዲ ሓቂ። በቃ ወሲደልካ፣ ኣነ ብፅቡቅ እየ ዝርደልካ እኮ። በቃ ኣነ ንኩሉ ነገር ንናቲ ብፅቡቅ እየ ዝርደሉ ኢለኩም። ናቲ ማለት ኣብ ደስ ዝበሎ ጎይላ ዝዕምር ሰብ እዩ። ፅባሕ ኣብ ዝኾነ ቦታ ክትርእይዎ ትኽእሉ ኢኹም። ተኣምንዎ ዶ ኾን ትኾኑ? መብዛሕትኹም ሰባት እንታይ እሞ ኢኹም ሒዝኩም ተኣምኑ? ንምእማንሲ ምልክት እንዶ ግበሩ፣ ምልክት ግበሩ። ዋላ ንዩቲዩበራትሲ እንታይ እዩ ዝበሃል ግበሩና፣ ቁርሕና እንዶ ከም ከፍቲ። ካብኡ ዳሕራይ እዚኣ እንድሕር ብሕሶት እውን ዝእመን ሰብ እኳ ኣይሰኣንን እዩ። ምንም ክግበር ኣይከኣልን ማለት እየ። ሕራይ በቃ ፅቡቅ ሓሳብ እዩ። ኣነ ተቐቢለልካ ኣለኹ እየ እቲ ናትካ ዘረባ ክቡርን ፍትውን ሓው። ብኸመይ ከም ትርድኦ ዋላ እንተዘይፈለጥኩ ናይ ንባዕል ናቲ ሕሶት ወይ ከዓ ሓሶቶም ሲ ከም ሓቂ መሲሉ ዝስምዓኩም ወይ ከዓ ፅልእ ዝገብርዎ ነገር ሲ ተቐበልዎ። ሓጊዘ እየ እንተኢሉስ ናቲ እንታይ ሓጊዝካ ደርሆ? እሺ ደሓን ክሕግዝ እየ፣ ይሕግዝ ኣለኹ ስለ ዘይበልካ ሓገዝካን ኢለ ኣነ ሙሉእ ብሙሉእ የጠቓልል። ምክንያቱ ስለ ዘይተዛረብካ ወይ ከዓ ኣነ ስለ ዘይሰማዕኹ ንስኻ ሓገዝካን ማለት ኣይኮነን። ነቶም ዝሕግዙ ግን ኣንጻሮም ንምንታይ ኢኻ ትብገስ? ንኸይንሕገዝ ድልየት ስለ ዘለካ እዚ እኳ ከምስል ይኽእል እዩ። ምክንያቱ በዚ ሎጂክ እዚ ተመጻኹ ዲሕሽ እምበር እኳ ኩሉ መትሓዚ የብሉን። ተዘረባ ግደፎ እስኪ ቀጽል። ትግራይ ትዕወት፣ ትግራይ ትዕወት ዝብል ብምሉኡ ወለዶ ዘለዎ ገሊኣ ኣብ ዓዲግራት ኣብ ዛላምበሳ ኩላ ገዛ ዘስርሐት እያ። ገዛኣ ንኸይፈርሳ እያ ትግራይ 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 ትብል። ካብ ዓዲግራት ደቆም ካብ ኣብ ዓዲግራት ሲ ንሰንዓፈ ከይዶም ሓወላ ይወስዱ ነይሮም ደቆም ኣብ ትግራይ ዝወለድዎም ተጋሩ። እሞ ጽቡቕ እዩ። ኣነስ እንድሕር ገዛ ኣልይዎም ደኣ እሞ ሓቆም ንገዝኡ ጥብቅና ዘይቆም። ኣነስ ብኾንቱ ሲኢሎም በቃ ንበለል ይብሎ ኣለዉ ትብል መሲልኒ እምበር ገዛ ዘለዎ ደኣ ክጣበቕ ግዴታ እዩ። ኣነ እውን እኮ ኣብ ኣስመራ ትህልወኒ ትኾን እያ ሓንቲ ገዛ ኣይትውን እንዲኹም ኤረትርያን ኣሕዋት እንታይ ገይረኩም ዲ ኣነ ሕጂ ኣነ ካሊእ ነገር ኣይደልን እየ። ባሕሪ ዝብሉ እቶም ሰብ ባሕሪ ይጠይቁኹም፣ ገዛ ዝብሉ እቶም ሰብ ገዛ ይጠይቁኹም። በቃ ኣነ ዝደሊ ማለት እዩ መናእሰይ ሽዑ ዘለኹም ዓበይቲ እንተሊኹም እውን ውሰዱና፣ ፀገም የለን። ብቻ ከም ኣይትድከሙ፣ ተዘናግዑኒ። ፅቡቕ ነገራት በቃ ተን ክሪኤን ዝደሊ በዓል እታ ፊያት ትበሃል ዘላ ህንፃ፣ ሲኒማ ኢምፔሮ ገለ ብቆልዕነትናስ ኣብኡ ድራማታት ገለ ኣሎ ገለ ትበሃል ተሎ ንርኢ ንሰምዕ ስለ ዝነበርና ኣብ ከምኡታት ቦታታት ጎደናታት ሓርነት ግዛዕ ዝበሃሉ ኣለዉ ተጎብኒና በቃ ንእሽትለይ ሸላዕ በጣዕ ንብል ማለት እዩ። ታሕትን ላዕልን ኢልና ፍትሕ ንብል። ውድድራት ግዛዕ እንድሕር ኣልዩ ኣብኡ ተወዳዲርካ ትመፅእ ንእሽትለ ወይ ርኢኻ ትመፅእ ሕቶን መልስን ከምኡታት ነገር ወይ ናይ ቴክኖሎጂ ገለ ዝጉብነ እውን ተጎብኒና ፀገም የለን። እዚ እየ ዝደልየልኩም ኣነ ሕጂ። ዝገርም እዩ። ንኺድ እስከ። ኤረትሪን ደቂ ዓደይ። እሺ። ወይ ዳ ኣይሰምዑን ኢኹም እምበር ተጋሩስ ኣሕዋትና እዮም ኢልና ኣፍና መልሓስና ደም ወፂኡ። ሕጂ ከዓ ደሓን መምሃሪ ክኾነኩም በዛ ምስሊ ገሊኹም ትመሃሩ ትህልዉ ትኾኑ ኢኹም። ያ ኣሕዋትና እዮም። ምስዛ ምቅርቲ ጓል ትግራይ ከዓ ምስለይ ተጋኒና ኣለና። ኣየ ምስ ቆልዓ ሽረ፣ ምስ ቆልዓ ሽረ። ባዕላ ኮፍ ባዕልኺ ዲኺ? ዋ፣ እታ እዚኣ ባዕላ እያ እዚኣ። ኮይንዋ እያ ንሳ። ምስለይ ተጋኒና ኣለና። ጠፎ ስረ ምስ ቆልዓ ናቕስል ታሪኽ ቀስ። ወለከ ምስልስ ያው ዕዳጋ ይርከብ ዝበሃል ሓቂ። ኣነ ደኣ እሞ ንኣድግን ጥልያንን መፍለይ የብሉን እንዲ ይብል ነይረ። ከምኡ እዮም ዝብሉ ወለድና ቀደም። ጓዕጓዕን ጥልያንን መፍለይ የብሉን እንዲ ነበረ። ጓዕጓዕን ጥልያንን መፍለይ የብሉን። ዳኛስ ከምኡ ኢሉ ፈሪዱ ኢሎሞ ማለት ካሊእ እኮ ክትትርጉሞ ክትኮኑ ኢኹም ሰባት ኣብዚ ዘለኹም። ኣድግን ጥልያንን መፍለይ የብሉን። ኣድጊ ጠፊእዎ ፍርዲ። ሕጂ ኩሉ ኣድጊ ተሪኢኹሞ መብዛሕትኡ ግዜ ይመሳሰለካ እዩ። ንእሽተለይ መፍለይ ዋላ ባዕልኻ ተኩስካ ወይ ዝተለሓፀፀ ነገር ተዘየልእዎ ሲ ንእሽተለይ ሽሕጣጥ ገለ ነገር ክህልዎ ኣለዎ ኣብ ዝኾነ ክፋል ኣካላቱ እምበር ኣድጊ ኣድጊ እዩ፣ ጣልያን ጣልያን እዩ፣ ጓዕጓዕ ጓዕጓዕ እዩ። ሕጂ ፍርዲ ቤትስ ከምኡ ኢሉ ኢሎሞ ማለት እዩ። ኣድገ እዩ እንተበለ ሰብኣይስ ከመይ ገይሩ ጓዕጓዕን ኣድግን ክወስዶ ይደሊ ግን ፍርዲ ቤት ባዕሉ መወዳእታ እዘን ቆልዑ ኮፍ ኢለን ነንባዕላተን። እስኪ። ምስ ቆልዓ ዓድዋ። እምቧ፣ ዋላ ኣፍንጫ፣ እሺ። ታሪኽ ዘለዋ። ተራኺብክን ኣለኽን በላሺ ፎሎው ደቂ እሺ። እንታይ ደልዩሲ ንቤተክርስትያን ከይዱ ባዕዲ ዝገበሮ ክገብር? ካብ ቱርኩሲ እንታይ እዩ ሓለፋ ዘለዎ? ካብ ግብፂ እንታይ እዩ ሓለፋ መርኣዩ? መለክዒኡስ ብምንታይ ዳ ዝፈላለ? ካብ ወራር መሓመድ ግራይስ ብምንታይ እዩ ዝፈላለ? ካብቲ ባዕዳውያን ኣብ ቤተክርስትያንና ዝገበርዎ እንታይ እዩ መፍለይኡ? እንታይ ደልዩ ንቤተክርስትያን መፅኡ? ኣብ ቤተክርስትያን እምኒ እንዳደርባና ዲና ሃገር ከም ሃገር ተኺልናዮ? ይርዳእኩም ከመይ እንዳርዳኩም ኣብ ኣፍሪቃ ሰላም ምሃብ ማለት ነቲ ሕጂኻ ምቅታል ነቲ ህዝቢ ተረዳእካ ምብላዕ እዩ። ዋጋ ዝበሃል የብሉን። ኣብ ዓድና እዩ ሰላም ዘሎ። ኣብ ኣፍሪቃ ሙሉእ ኸነ ኣብ ኤርትራ፣ እታ ኤርትራ ትበሃል ሃገር ንሳ ጥራሕ ሰላም ዘላ። እወኑ ክሓዱ ንዝኾነ ነገር ክዝረኣይዎ ኣብ ቅድሚ ኣምላክ። ህግደፍ ኣብ ወሽለ ገይሮሞ ዘለዉ እዚ ህግደፍ ናጽነት ኣብ ዓድና ናጽነት የብልና፣ ገለ የብልና። ብኣሕዋትና ጻወቱ ህግደፍ እዚ እዩ ኮንሰርቶም። ኣብ ማእኸል ኣደመን ክትእሰር፣ ኣደመን ክትጻወት፣ ኣደመን ክትእሰር፣ ኣደመን ክትጻወት፣ ኣደመን ክትስዋእ፣ እዚኦም እዮም ህግደፍ። ሞጌ፣ ስለምንታይ ኢኻ ንኢሳያስ ዘይተድንቖ? ጅግና ከሎስ ስለምንታይ ኢኻ ሓንቲ መዓልቲሲ እሺ። ነቱስ ክትምስክረሉ ርኢናካ ኣይንፈልጥን ገለ ዝብሉ ሰባት ኣለዉ። ኣይትሓዙለይ ኣሕዋት፣ ኣነ ሓቂ ምዝራብ እየ ዝፈቱ። ንዓይ ኢሳያስ ኣፈወርቂ ጅግና ኣይኮነን። ኣነ ጅግና ክብሎ ኣይደፍርን እየ። ንምንታይ መሲልኩም? ኣነ ጅግና ድብሎ ንመን መሲልኩም? ንበዓል ቢትወደድ እየ ጀጋኑ ድብሎም ኣነ። ፍትሒ ንህዝቢ ኤርትራ ድብሉ፣ ቅዋም ሕጊ ይግበር ድብሉ፣ ጨዋታ ተረዲኹም ኣለኹም? ሰባት ዘይቀትሉ፣ ሰብ ዘኽብሩ። ንኢሳያስ ኣነ ጅግና ክብሎ ኣይክእልን እየ። ጅግና ድበሃል ርኢኹም ኣለኹም? ምሕረት ዝገብር፣ ንህዝቡ ድሓሊ፣ ንህዝቡ ደፍቅር ኢኻ ጅግና ትብሎ እምበር፣ ሰባት ድቐትል፣ ሰባት ድዕምጽ ጨካን ርጉም ይበሃል ማለት እዩ። ወፍሉጥ እዩ እዚ፣ ምንም ዝኳሓልን ዝሰኣልን የብሉን። ሕጂ ሹመቱ ተዋሂብዎ እዩ፣ ምሿም ምውራድ መሰል የብሉን ዝኾነ ይኹን ሰብ። ፕሬዚዳንት ኣይኮነን እዩ፣ ገለ መንግስቲ ኣይኮነን እዩ፣ መንግስቲ የለን ገለ ተበልካ ምንም ዋጋ የብሉን። እቲ ትኽክለኛ ግን እንድሕር ደኣ ዝኾነ ነገር ይስምዐካ ኮይኑ፣ እተሰምዐካ ነገር ብኸምዚ ብኸምዚ ኣነ ከምዚ ዓይነት ኣገላልጻ ኣይጥቀምን እየ ክትብል ትኽእል ኢኻ ማለት እዩ። ስለዚ እንድሕር ከምዚ ኢልና ጽቡቕ ሓሳብ እየ ዝብለኩም ኣነ ብወገነይ። እቲ ናይ ሎማዓንቲ ቪድዮ ዝረኣናዮ ከዓ ትኽክለኛ ሓሳብ ኢለ እየ ዝገልጾ። ክሳብ መወዳእታ ሸረ ፈለው ኢልኩም ስለ ትሰምዑን ስለ ተዳምጽዎን ናብ ካልኦት ሰባት ከዓ ገለ ስለ ትለኣኽዎን እቲ ቪድዮ ማለት እዩ ኣዝየ ኣዝየ ዘመስግን። ልዋም ቅነ ክኾነልኩም እየ ዝምነ። ዳሕና ቀንዩታ። ቻው። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።